ቀኒኹም ዝኸበርኩም ተዓዘብቲ ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ ኣልሓዲሳ ኤርትራ ሓዳስን ኤርትራ ፕሮፋይልን ኣተኪራ ትዳሎ መደብ ዳሳስ ሕትመት ሒዝናልኩም ቀሪብና ኣለና። ኣብ ዞባ ማእከል ብምውሃድ ሃማማተ ምምሕዳር ዞባን ጨንፈር ሚኒስትር ትምህርትን ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ብሉፅ ውፅኢት ንዘመዝገቡ ተምሃሮ ሽልማት ፊተውራሪ ንመበል 4ይ ግዜ ተዓዲሉ። እቲ ኣብ ኣዳራሽ G3 ኤክስፖ ዝተኻየደ ምዕዳል ሽልማት ካብ 900 ንላዕሊ ነጥቢ ንዘመዝገቡ 241 ብሉፃት ተምሃሮ እዩ ተዋሂቡ። ካብቶም ተሸለምቲ 61 ደቂ ኣንስትዮን። ኣብ ዓምዲ ጥዕና ስርዓተ ምክልኻል ሕማም ብመንፅር ረኽሲ ዘስዕቡ ተሃዋሳውያን ተዳሲሱ። ስርዓተ ምክልኻል ሕማም ኣካላትና ንዋህዮታት ኬሚካላት ሰብነት ቲሹታትን ኣካልን ዘሓቁፍ መርበብ እዩ። ሓደ ካብቲ ዝዓበየ ዕማም ስርዓተ ምክልኻል ሕማም ሰብነትና ካብ ረኽሲ ምክልኻል እዩ። ንባክተርያ ቫይረስ ዕስትን ዘይንቡር ዋህዮታትን ብቐሊሉ ኣለልዩ ከም ዝጠፍኡ ይገብር። ሕማም ከስዕቡ ዝኽእሉ ደቀቕቲ ተሃዋሳውያን ናብ ኣካላትና ምዛእትዉ ሰብነትና ጸዓዱ ዋህዮታት ሊእኹ ረኽሲ ከይፈጥሩ ይከላኸሎም። ጸዓዱ ዋህዮታት ደም ነቲ ጓና ተህዋስ ብዝግባእ ኣብ ዘለለየሉ እዋን ጸረ ረኽሲ ብምፍራይ ይከላኸሎ። ሕማም ንዝከላኸል ስርዓት ሰብነትና ድማ ከም ዝነቅሕ ይገብሮ። ኣብ ዓምዲ ባህልን ስነ ጥበብን ደራሲ፣ ገጣሚ፣ ተርጓሚ፣ ጋዜጠኛን መምህርን ኣማረ ወልደስላሴ ተዘኪሩ። መምህር ኣማረ ወልደስላሴ ኣብ ኢትዮጵያዩ ተወሊዱን ዓብዩን ካልኣይ ደረጃ ትምህርቲ እውን ኣብኡ ዛዚሙ። ኣብ ፖለቲካ ኤርትራ ተሳቲፍካ ተባሂሉ ንነዊሕ ድሕሪ ምእሳሩ ናጽነት ምስኮነ ናብ ኤርትራ ኣተወ። ኣብ ዩኒቨርሲቲ ኣስመራ ትምህርቱ ቀፂሉ ብዓውዲ ምሕደራት ትምህርቲ ድማ ተመሪቑ። ናብ ስነ ጥበብ ዝኣተወሉ ግዜን ኣገባብን ክገልጽ እንከሎ መምህር ኣማረ ገና ኣብ ስነ ጥበብ ኣትየ ክብል ኣይደፍረን እንተኾነ ኣብ ልዕሊ ስነ ጽሑፍ ዓብይ ናእዳን ኣድናቆትን ኣሎኒ። እዚ ስምዒት እዚ ኣብ ቤት ማእሰርቲ ኣብ ኢትዮጵያን ከለኹ ዝፈለቐዩ። ኣብኡ ልቢ ወለድ መጽሓፍቲ ከንብብ ጀሚረ። ካብኡ ብምብጋስ ብቋንቋ ኣምሓርኛ ንኣሽቱ ነገራት ክጽሓሕፍ ፈቲነ ብምባል ገለጾ ነቲ ፈላሚ ተመክሮኡ። ኣብ 1990ታት ኣብ ዕዮ ድራማ ግኑን ዝና ዘጥረየት የፐ ወድ ጎቦ ዝተርጎመ መምህር ኣማረ ኣብ ስነ ጽሑፍ ሃገርና ምቕሉል ኣበርክቶ ገይሩ። ካብቲ ሞያኡ መምህርና ወፂኡ ናብ ስነ ጥበብ ብምስጋር ኣብ ድራማ ግጥምን ቋንቋን ኣድሂቡ ብዙሕ ሰሪሑን ኣፍርዩን። መምህር ጽሕፍቶ መሳግሮ ድሕሪ ዕረፍቱ ድማ ስንብታ ዝሰሜን 3 ናይ ግጥሚ መጽሓፍቲ ከምኡውን እምነ ኹርናዕ ትግርኛ ዝሰመያ መጽሓፍ ቋንቋ ሕቲሙ። ብተወሳኺ ኣብ ጋዜጣ ሓዳስ ኤርትራ ብዝተፈላለየ ኣርእስቲ ብፍላይ ከዓ ኣብ ቋንቋ ትግርኛ ንዓመታት ዓንቀጻት ኣበርኪቱን ናይ ክትዕ መድረኽ ፈጢሮን። የፐ ወዲ ጎቦ፣ መዝገብ ኣርዮስ፣ ሕልፈት ዝብላ ዓበይቲ ድራማታት ዝርከብኦ ብብዝሒ ድራማታት ዝተርጎመ መምህር ኣማረ የፐ ወዲ ጎቦን ዳሕራይ ናብ የፐ ወዲ ኹርባ ቀይርዋ መዝገብ ኣርዮስን ዝብላ ድራማታት ብኣሕተምቲ ሕድሪ ኣብ ሓንቲ መጽሓፍ ተሓቲመን እየን። ኣብ ዓምዲ ሸባብ ንኡስ ዓምዲ ሓሰባት ብቑዕ ምዃን ኣብ ዘርእስቱ ዛዕባ ናይ ኮሌጅ ናይ ቀዳማይ ዓመት ትምህርቱ ምዛዘመ ንዕረፍቲ ናብ ገዝኡ ክኸይድ ኣይደልየን። ኣብቲ ኮሌጅ ድሕሪ መምሃርቱ ተረፈ። ኩሎም ነናብ ቤቶም ካብ ዝኸዱ ካልኣይ መዓልቲ ሓለፈ። ናይ ቀዳማይ ዓመት ውፅኢቱ ምስ ተዋህበ ነቲ ዓመት ክሰግራ ምኽኣሉ ኣዕሚቑ ድሕሪ ምስትንፋስ ኣመስገነ። ጸኒሑ ግን ሓደ ነገር ዘከረ። ብምሕላፉ ኣብ ገጹ ዓሲሉ ዝነበረ ብርሃን እናቐሃ መኸደ ተደወነ ኸዓ። ስድራ ቤቱ ብፍላይ ተቐዲሙ ናይ ዩኒቨርሲቲ ትምህርቱ ዛዚሙ ኣብ ስራሕ ዓለም ስምን ዝናን ዘጥረየ ኣቦኡ እቲ ውፅኢት ምስ ረኣየ እንታይ ከም ዝብሎ ኣብ ዓይነ ሕልንኡ ቀረጾ። ከመይ ነበረ ትምህርቲ? ደሓን ይቦ። ደሓን እንተልካ ጽቡቕ ኣይነበረን ማለት እዩ። ጂፒኤስ ከ ኣርየኒ ክብሎ ክረኣዮን ትንፋስ ክሓጽሮን ሓደ ይኸውን ነበረ። ኣብ ዓምዲ መዛነይ ትሕስቶን ጥቕምን ፍሩታ ምብዳህ ኣሉታዊ ጸቕጢ ዓርኪ መሓዛ ኣሉታዊ ሳዕቤናት ግዜኻ ምስ ስክሪን ምሕላፍ ዝብሉ ኣርእስታት ብሰፊሑ ተላዒሎም ንረኽቦም። እዞም ዝስዕቡ መሰነይታ ጥቕስታት መዛነይ ይርከብዎም። ሰብ ጌጋታቱ ንምቕባል ዘኽእሎ እኹል ዕቤት ካብ ጌጋታቱ ንኽምሃር ዘኽእሎ እኹል ልቦና ጌጋታቱ ንኽእርም ዘኽእሎ ሓይሊ
يدليو. مايا أنجلو نتي إنرئو ترايا كنان إنأمن نتي إنأمنون نرئوينا. ألبرت كاموس بزعبات مالي تراينا حسبكا زحشت صباح كلوكا أي كلنيو. تشارلز كاترينغ لوطي كل ساب هي بحيزو القيز متزق زي تفلتا سناي حساب تمهارو انبهرا كلنا نسعبو بزبل أما زازمت مرسي بزعبا كسعر زر أزلو تكبارات نمكتا استوستا أبنتاو سقمتي تراسيسو بيت مرتي انبهرا بزعبا زقودايزي مستمهارو أزتيا حدا حسابا بكسالا أمونغو تمهارو ولدن بيت مرتن بستخيل زتا تمهارو عسرت حد خفلي بملؤ دليتهم مستي استلع حساب تسمامعهم ኣብ ውሽጢ ቀጽሪ ቤት ትምህርቶም ብቕልል ዝበለ ወጻኢታት ናይ ሓባር ግብጃ ክውድቡ ወሲኖም ኣለዉ። ተምሃሮ በብክፍሎም ነቲ ሓሳብ ዘትዮምሉ ባዕሎም ዝመረጽዎም ካብ ነፍሲ ወከፍ ክፍሊ 3 ተምሃሮ ወከልቲ መሪጾም ድማ ምስ መምሃራኖም ተሓባቢሮም ውዱእ መደብ ኣዳልዮም ኣለዉ። ተምሃሮ ባህራ ነዚ ቅዱስ ተግባር ካልኦት ኣሕዋትና ናይ ካልኦት ኣብያተ ትምህርቲ ከም ዝስዕብዎ ኣይንጠራጠርን ዝብል እምነት ኣሕዲሮም ኣለዉ። ናይ ኣእምሮ ጸገማት ንዘማዕበሉ ኣባላት ሕብረተሰብ ክግበረሎም ብዛዕባ ዝግብኦ ሓገዛት ዝምልከት ሓበሬታ ኣብ ጋዜጣ ኤርትራ አልሓዲሳ ወፂኡ። ኣብ ዓምዲ መልሓቕ الأدب والفنون ህቡብ ስነ-ጥበባዊ ማሕሙድ ዓሊ ሓሰብ ንጥፈታቱን ዘላሊ ትሕዝቶ ቀሪቡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት መብዛሕትአን ሃገራት ሕነ ንምፍዳይ ወይ ከዓ ነቲ ዝወርደን ክሳራታት ንምክሕሓስ ኣብ ልዕሊ ሸቐጣት ኣሜሪካ ተመጣጣኒ ቀረጽ ከም ዘኽፍላ ንዘስምዕኦ መፈራርሒ ኣሜሪካ ግዲ ከም ዘይገበረትሉን ዝገደደ ቀረጽ ከም እትሽንንን ኣጠንቂቓላ። ኣብ ልዕሊ ሸቐጣት ኣሜሪካ ቀረጽ ንዝወስኻ ገለ ሃገራት ኤስያ ኣሜሪካ ልዕሊ 100% ዝበጽሕ ታሪፍ ክኸፍላ ኣዚዛላ። ክንየውቲ ንኣሜሪካ ንቐድማ ዝብል ጭርሖ ኣሜሪካ ነዚ ውሳነታት እዚ እንታይ ምኽንያት ትህበሉ? ኣብ መንጎ ኣሜሪካን ካልኦት ዝማዕበለ ሃገራትን ዝካየድ ምልውዋጥ ንግዲ ብእንካን ሃዋን ማዕረ ረብሓ ምእንቲ ክደላደል እቲ ቀረጽ ከም እተወሰነ ይግለጽ። ወሳኽ ቀረጽ ኣሜሪካ ምስ ካልኦት ሃገራት ኣብ እትገብሮ ንግዲ ዝፍጠር ናይ መኽሰብ ጋግ የጽብብ ማለት እዩ። ኣብ ዓምዲ ጸጋታት ባሕሪ እንታይነት ፕላንክቶን ተዳሲሱ። ፕላንክቶን ናይ ሓባር መጸውዒ ስም ኮይኑ ኣብ ማያት ዝነብሩን ከም ደስ ዝበሎም ክንቀሳቐሱ ዘይክእሉን ደቀቕቲ ህይወታውያን እዮም። መብዛሕትኦም ካብኦም ከዓ ብዘይ ሓገዝ ማይክሮስኮፕ ብዓይኒ ክረኣዩ ዘይክእሉ እዮም። እዞም ህይወታውያን ድማ ኣትክልቲ፣ እንስሳታትን ካልኦት ህይወታውያንን ከም በዓል ባክተርያን ዕሰን የጠቓልሉ። ካብዞም ኣብ ላዕሊ ዝተጠቕሱ ህይወታውያን እቶም ዝደቐቑ ኣትክልቲ ፋይቶፕላንክቶን ክበሃሉ ከለዉ እቶም እንስሳታት ከዓ ዙፕላንክቶን ተባሂሎም ይጽውዑ። ፕላንክቶን ኣብ ማይ ንዝነብሩ ህይወታውያን ከም ምንጭ መግቢ ዘገልግሉ ኮይኖም ኣብ ሰንሰለታዊ ስርዓተ ተመጋብነት ማለት ፉድ ቼይን ኣብ ቀዳማይ ደረጃ ስለ ዝስርዑ ኣብ ማያዊ ክፋላት ዓብዪ ኣገዳስነት ዘለዎም ህይወታውያን እዮም። ኣብ ዓምዲ ቃል ምሕተት እዚ ሃገር ክትህሉ እንተኾይና ሰዋ ክትህሉ ኣለዋ ብዝብል ምስ ኣባላት ስታፍ ስልጠና ናይ ዝተኻየደ ቃል ምሕተት ትሕዝቶ ቀሪቡ። ኣብ ዓምዲ ልቦናን ፍልስፍናን ዓንኬል ሓሳባት መበል 14 ክፋል ወለድና ዘይሓስብ ኣይንገድ ክብሉ ንሰምዖም ኢና። ዘይሓስብ ሰብ ንግድን ተጀሚሩ ክሳብ ክንደይ ክሰራ ክጋጥም ከም ዝኽእል ርዱ እዩ። የግዳስ ምሕሳብ ንነጋዶ ጥራይ ኣይኮነን ዘድልዮም። ኣብ ኩሉ ዓውድታት ተራ ሓሳባት ብቐሊሉ ዝግለጽ ኣይኮነን። ንሓሳባትና ብግቡእ ዶ ንጥቀመሎም ኣለና ወላስ ብሻላማላ ኢና እንሪኦም? ንሓሳባትና ኣብ ባይታ ከነውርዶም ክንክእል ኣለና። ለይቲ ብሕልሚ ክረኣየካ ዝሓደረ ጉዳይ ካብ ድቃስካ ምስ ተበራበርካው ክውን ኮይኑ ዝጸንሓካ እዋን ኣሎ ዶ? ንገለ ሰባት ከምዚ ዓይነት ክስተት ብዙሕ ግዜ እዩ ዘጋጥሞም፣ ንኻልኦት ከዓ ሳሕቲ ዘጋጥሞም ኣሎ። ኣብ ዓምዲ ዳየሪ ትጽቢተይ ንኽዓቢ ዝኽርታት ኣይሮቢክስ ዝብሉ ሰሓብቲ ትሕዝቶታት ዳየሪ ቀሪቦም ንረክብ። ኣብ ዓምዲ ደልኣባብ መበል 14 ክፋል ታሪኻዊ ዛንታ ምን ሰኣል 10 ሖል ፈጅኤት ሓቴዶል ቀሪባላ። ኣብ ዓምዲ ዓማር ካብ 2019 ናትሒዙ ኣብ ስራሕ ዝርከብ ኣብ ኣለቡ ዝርከብ ዝሑል መዕቀቢ መኽዘናት ብዝምልከት ምስ ሓላፊ ናይቲ ትካል
أتو إنجنر صالح عثمان استخيدة قال محتت سفيرو أب عمدي من سجل مبل سلسي كفال تاريخوي زانتا لناي دنقبا ورارك قريبا أب عمدي عافيت حدكوا زي تخت بهتان كي تعرف بزبل نزي سلاسل وفرخ تابت هاجر إرترا تدهسيسو أب عمدي فريكادم هاجراو وعلى نقداو حرشا أب استمرت صفريات زملكت ريبورتاج قريب له أب عمدي شباب ترجم ناتنت بقالات أبونا ولد أب ولد مريم من اسياتن جزين زبلو تحستوتات تأنجيرهم أب عمدي مهرو وتربيات لبونا وزانتا قدقاد نفحريا حفريت أقل حفريا ديزمون توتو منيو كاب مسلاتات قنقة تقرأ زبلو زعباتات قريبون أب عمدي فين وعادات دبدابين أدالوتي غازيت إيرتريا الحديثة دبدابيتات أنبابتي كاب درفتات سبك أدم نركب أب عمدي جيماي سياسات هجم إرهاب منطقة كاشمير بزبل نهندن باكستانن أب وطري أعتيون بزعبا زركب تأفافي كنت زدسس تحستو قريب اللو أب عمد سبوتلايت سنكوف مسرح كتابتات نداق متر إيو نفيو كسعبون كلو أب إرتراء السلاسل بقعن تغطتالن مسرح كتابت أمزجيبو زركب عوتات تجمجيمو أب عمدي كالتشر إند أرتس نبهلاو مقبي إنجران مسرح إيو زخنا مقوغون زلالي تحستو يتنحنا أب عمدي أوبينين سراويتنا عند مأكل رئيس مركوسان هاقراو هنسات زبلوو رقحيتات تزرزيروم يتنحنا أب عمدي Q&A نتبقسو نقداو حرشا إيرتران أمتاتون زلالة تحستو قريبو أب عمد قطبان وانينن مبل كالأي كفال ناتنت كالأي توسخ قال تراي مخانو يتنحنا مسمرنا درعنا أب تحت زبل زخري جنبوت زازا مقطمات حرنتاو كينات شحن شعات 209 كساب شحن شعات 291 قداماي كفالو أب بحت مسكرم ناي شحن شعات 261 بوحدات تقدلتي استولع سورة إرترا زتحلالخة تنكر اوانات زجرو ببقرب سبقون نواتاون عقمن ناي كينات تمكرون إنا دلبه بمخد أب مدرخ شحن شعات 277 كساب شحن شعات 278 نزسف حمرت إرترا حرا كوت كيلو نبرا انتخنا بسنكي جزيف متأتاو حبرت سوفيت وتهدراو ميزان حيلي سلستقايرة هزباو جنبار حرنيت إرترا نتي بدقفن مخرن نايدق حيلتات أبتسلم أفريقيا بعبيتون زمناونتن زبرتع سراويت كانت زخالة سرعة درق أب استناوحة ناي مربراب كينات تأميرو نمدخم كاب سفيح كبابيتات إرترا أزلقو أب أقرانات سحل كعرد والسنة كاب شحن شعات 279 كساب شحن شعات 280 أب زنبرة اوان دما هزباو سراويت أب جنبارات ناقفان سميناو مبرق سحلن عريدو نحمشت تخططالي ورارات درق مكيتو زف زبللو بدحرز دما أب كليتيو جنبارات تسرمت قعتي بمفناو نتورار سراويت أدخيمو مكالخلي مسمرون دجنون زصنعلو جزيو أب عمدي شباب نوس عمدي حسابات أخيبا حدر أب تحت زبل برقت هيوت حتريا سلزي نخلو كنا نبب جزي كم زحترنا ردو أدساتي لمدنا نخخونجن مرسي كنكون كم زلنا بزحات لمدي نباب زلوم كإلاتات يحبرو تيم فريس أب نيويورك بلوت شات متحفتي استرق حات صحفي أب صمون كاب حدك سب 4 متحف كم زنبب قليتو نتوم زنبب متحفت دما ماريتو كم زنبب وسيخو يحبر قلت أفن أقباب النببان كاب سب نابسب كفلا يخليو سلزي كله بمعرى كتكملو زخل حدا عينتا قباب كله أي كإلنيو بز مسرات تغمي من باب تردينا ناتنان نعنا زمتشأنان أقباب كنكتل معدا كإلاتاتيو بروفيسور جيمنزس نسامون حنت متحف كمتي نحسبو كبيرا يكونن بمبال أب HBR زرقحو نتبتات مربب حبرتا medium.com ناب أنببتا زرقحاتو تركب أب عمدي سدرابيت أستير أفوكيا تبهال عدا إدربا نوزوبا إلى برعيد كوينو كاب كلتشحن شدشتن جميرا أب كرن غزاباندا أب كراي غزا تغمت نيرا شعو غزي أستير أب غزا ورقت نقطة خلطة
ኣብ ባራንበሳ እናሰርሐትን ከላ ጥንሲ ኣጋጢምዋ ዮርካቤል ዝተሰሜት ቆልዓ ኣብ መወዳእታ 2006 ወሊዳ ብድሕሪ እዚ ኣስቴር ነታ ዝወለደታ ቆልዓ ማለት ዮርካቤል ምስ ስድራ ኣብ ዓዳ ኣደርባ ገዲፋ ኣብ 2008 ናብ ተሰነይ ከይዳ ስራሕ ጀሚራ ኣስቴር ኣብ ተሰነይ ን2 ዓመት ምስ ተቐመጠት ኣብ 2010 ናብ ሱዳን ሰጊራ ክሳብ ኣብ ሚያዝያ 2023 ኩናት ሱዳን ዝውላዕ ከዓ ኣብ ሱዳን ተቐሚጣ ኣብ ኩናት ሱዳን ማህረምቲ ምስ ኣጋጠመ ከዓ ብኡቢላ ንሕክምና ናብ ኣዲስ ኣበባ ኸይዳ ድሕሪ ከባቢ 4 ወርሒ ከዓ ኣብ ናሓሰ 2023 ኣብ ኣዲስ ኣበባ ኣብ ሕክምና ዓሪፋ ኣብ ዓዳ ኣደርባ ድማ ተቐቢራ እታ ኣስቴር ኣብ ከረን ከላ ዝወለደታ ቆልዓ ዮርካቤል ምስ እንዳ ብሓጓ ዓብያ ሎሚ እዛ ኣብ ስእሊ እትዕዘብዋ ዘለኹም ጓል 19 ዓመት መንእሰይ ኮይና ምስ ስድራ ቤት እንዳዲኣ ብምዃን ደሃይን መበቆልን ኣቦኣ ማለት ጳውሎስ የማነ ትደልላ ብመሰረት ምስክር ጥምቀት ክርስትና ስም ኣቦ ዮርካቤል ጳውሎስ የማነ ይዝብሃል ዜግነቱ ኤርትራዊ ምዃኑ ድማ ኣብኡ ተመዝጊብሎ ዮርካቤል ዝተጠመቐትሉ ቤተ ክርስቲያን ከዓ ቤተ ክርስቲያን ቅድስቲ ማርያም ገዛ ወረቐት ከረን እዩ ኣብ ዓምዲ ዛዕባ ሎሚ ሃንቃ ባሕሪ ዛንታ በዓቲ ኣሌጎሪ ልሂቃን ኢትዮጵያ ንዋንነት ባሕሪ ብዝምልከት ብቐጻሊ ዘልዕልዎ ናይ ፈንጠዝያ ዛዕባ ብመንጽር ዝኹንነት በዓቲ ኣሌጎሪ ክርአ ይከኣል እዩ እቲ ምሳሌ ብዝቐለለ መልክዑ ሰባት መብዛሕትኡ ግዜ ንጽላሎት ማለት ነቲ ዝርድእዎ ምስ ክውንነት ከም ዘደባልቑ እንተኾነ ሓቀኛ ክውንነት ኪንዮቲ ቅጽበታዊ ተመክሮኦም ከም ዘሎ ዝገልጽ እዩ ብተመሳሳሊ ልሂቃን ኢትዮጵያ ንናይ ዋንነት ባሕሪ ሕልሞም ከግህዱ ንመላእ ህዝቢ ሃገር ብምድንጋር ድነ ምስሊ ዘይጭበጥ ሕልሚ እናርኣዩን ብኡ እናረሳሰኑን ኣብ ፍጹም ድንቁርና ከንብርዎ ቀጻሊ ምሰርሑ እዮም ሃንቃ ናይዞም ልሂቃን ኣብ ዘይምሉእ ወይ መደናገሪ ሓበሬታ ዝተመርኮሰ እዩ እዚ ድማ ምስቶም እሱራት እቲ ጽላሎት ናይ ብሓቂ ምዃኑ ዘለዎም እምነት ዝመሳሰል ክኸውን ይኽእል ከምቲ ኣብ በዓቲ ዝርከቡ እሱራት ኣብ መንደቕ ዘሎ ጽላሎት ጥራይ ዝርእዩ ልሂቃን ኢትዮጵያ ናብ ባሕሪ ንምብጻሕ ትኹረት ዝሃብዎ ንቁጠባውን ጂኦፖለቲካውን ጉዳያት ዝፈትሕ ዝብልዎ ኣርሒቑ ዘይጥምት ድሩት ኣተሓሳስባ እዩ ኣብ ዓምዲ ልምዓት ንፋብሪካ ጸባ ዕላበር ዒደን ንጥፈታታን ምስ ኣካየደ ስራሕታ ትካል ዝተኻየደ ቃል ምሕተት ዝተፊሩ ኣብ ዓምዲ ምን ሁናው ህናግ ኣገረምቲ ጽምብላት መርዓ ብኣባላት ሰባድሕን ጃፓን ካብ ሓደገኛ ብረኻ ዘለዎ እምባ ፉጂ ዝደሓነ ቻይናዊ ዝጠፍአት ሞባይሉ ከናዲ ናብቲ ቦታ ክረኽባ ብምምላሱ ንኻልኣይ እብረ ብወፍሪ ከም ዝደሓነ ተገሊጹ ዝገዘፈ ቀርኒ ዝውንን ብዕራይ ኣብ ክብረ ወሰን ጊነስ ዝተፊሩ ን157 መዓልታት በተኸታታሊ ዝሓንበሰ ሩስያዊ ህብብቲ ቻይናዊት ጋኦ ሊዮ ንፕላስቲካዊ መጥባሕቲ ጽበቕን ዘስዕቦ ሓደጋታትን ኣመልኪታ ኣብ ኣፍንጫ ዝሰዓበ ማዕበስቲ ዝፈጠረ ጸሊም ቆርበት ብስእሊ ዘርጊሓቶ ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ከም ወትሩ ሰፊሮም ይጸንሑና ኣብ ዓምዲ ጥዕና ካብ ዓይነታት ጸገም ጥዕና ኣእምሮ ስኪዞፍሬንያ ተዳሲሱ ስኪዞፍሬንያ ስነ ኣእምራዊ ምዝንባዕ ዘርኢ ሕማም እዩ ንናይ ሰባት ጠባይ ኣተሓሳስባን ስምዒትን ይጸሉ ሓደ ሰብ ሓሳባቱን ስምዒታቱን ምስ ክውን ህይወቱ ከዛምዶ ካብ ዘይምኽኣል ዝተላዕለ ኣብ ሕልሚ ዓለም ዝጥሕለሉን ካብ ማሕበራዊ ርክብ ዝግለለሉን ኩነተ ኣእምራዊ ጸገም ስኪዞፍሬንያ እዩ ንጹር ዝኾነ ኣሃዛዊ ጸብጻብ ክትረክብ ዝከኣል እኳ እንተዘይኮነ እዚ ኣእምራዊ ጸገም እዚ ንሓደ ሚእታዊት ካብ ህዝቢ ዓለም ከም ዝትንክፍ ግና ይግመት ስኪዞፍሬንያ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ዝርአ ጸገም ኣእምሮ እዩ ደቂ ተባዕትዮ ገና ኣብ 10ታት ዕድሚኦም ነዚ ጥዕናዊ ጸገም እዚ ክማዕብሉ ይኽእሉ እዮም ዝበዝሓ ደቂ ኣንስትዮ ግና ካብ 20ታት ዓመት ንድሓር ኣብ ዘሎ ግዜ ነዚ ጸገም እዚ ከርእያ ይኽእላ ኣብ ዓምዲ ትንታነ ዜና ፕሬዚደንት ኣሜሪካ ዶናልድ ትራምፕን ዩክሬናዊ መዘንኡ ቪላድሚር ዘለንስኪን ድሕሪ ንኣዋርሕ ዝቐጸለ ወጥሪ ዝመልኦ ርክባት ዝሓለፈ ረቡዕ ብጉዳይ ብርቂ ማዕድናት ዩክሬን ኣብ ስምምዕ ከም ዝበጽሑ ምሕባሩ ኣይርስዓን
نتسممع زملكت زرزراو حبرتاتات جنا يقصل كوانتلو كلتيوم وجنات جنا معدنات يوكرين نمدساس زحجز وفري بمولا كلتين هاجرات كايد مقانون أتاويتاتو دما كم زمق الونيوم حابيروم زلو كلتيوم مرحتي قول نقول نتزحل فقدام استفدت أمسن سرعة قبري رسالك أنا باباسات كاثوليكاويت بيت كريستيان فرانشيسكو أب إيطاليا دحر زكايد وركبيوم أب تسممع بيتيحوم يخون امبر كلتيوم وغانات بزعبا أقاوما اتسممع زملكت زرزر حبريتا زاقيت أي هابون اللو اتسممع استبسحة ترامبن زيلنسكن أب زحلف ورحي لكاتيت أب بيت صحفة بيت منغست أمريكا مالت وايت هاوس أب زكايدو ركب زقات أما روسون كتع سعيبو زمدنا كلتين هاجرات أب استحة درجة بتحو دحري مصنحيو أب عمدي مهدر جغانو كالأين نايمو داتان كفال سب كلب ترانزيت قريبا لا أكلاو من قصقاس مالت فيزيوترابي أكال حكمناو فوسا خوينو دقافنايتوم كفيلاوي يخون ملا أكلاتوم قدعات زوردوم سباتيو ودب هزباو جنبار مبار نزا قداسي فوسازي أدلايناتو بمرداء أب أبارات سنكولان كينات زقات امتقام نموقاد ببقوانو موياوين أسلتينو كيلاتات كمدب تانيحيو أقدمهم نزمويا زقسيمهم كسرحلو زنحبصوت تسفو قبر هيوت أخبرت تسفين أسمرو منهم كابدا قابزمتو ممهران مويا عاتقهم سريحملو نزيادة أرمعنت كا بعقمي ودبن بمتحابر أبوت أزركبو حفاش ودباتن بدولار زخفلا كاب أوروبان سكاندينافيان بزمتها ممهران نتوسختي 11 تقادلتي نلعل خلت عمت زخدا سلطناتو هيبو بخلص حسابن جبراو تمرتن سلطنا نايز وسدا أسمات تقادلتن متقاس سوقتي أمن ورقي يوسف جمجا نقوسة قال مائل علم كيرانة غاتو إسياس ولد ميكائيل يوسف تقاي جبة هابتوم يوهانس جاني رزنة مبراتو تسفو قبرهوت أونو قبرهوت تخلى ود بولا يمانة هاقراي ود هاقراي برهانة حيلوم مانجوس سيراك قبر مسكال نبرنا أب عمدي زعبالومي مبل كالاي كفل هنك بحري زانتا بعتي أليغوري أما فلمتا إسرا خفل زمن ملت أفريقيا أب تحت جزءات أوروبا آتيان كلا روبرت بيت سكينر استبالنا حبرات من قصات أمريكا تغلالي قنصل أب هاجر فرنسا أب ودباويت كتما مارسي بيت صحفة دوكينو نبرا إزي أمريكاوي دبلوماسيا زي أبتي أوانتي نابتا عمر نقداون تفتات زنبرا ودباويت كتما زقوارت رنقرات أقالبو سحبو زيادة مصنعتي كجبرن منشو كفلتن ونانقدا كابتن مرخب زراقف زنبرا استفلالي عينت زهرف شاي مستعذبة أوروبا كاب أهجر أفريقيا باتقارتو زنبرا تسقاتات كسا كندي عبي مخسب تحفز مهلوا تسوطو كم سبد ما هجرو تخافاليت نايزت أجازي كجبرا تلما كسا إذا استقلت أوانزي أمريكا نأهجر أفريقيا بزح تقدس اللاي نبرتن سلازو خنا دمايو روبرت سكينر منغست هاجرو نزا فريام أهجر أدهبو كجبرلان كخسبلان بزلو عقمي زعرن دقاقيمون ناب منغستو ملقتي زسددن أب عمدي كاب زباطات بادو فيستولا أب كل التشحن سلاسان شوتو نخوقع زبل أرست قريبو ممهران كلا درجة دباروا بمخنات شومون تمقابيت أهجراو معالت دق أنستيو كل التشحن إسران حموشتن نابتن أب هوسبيتال من دفراز ركبا قدات فيستولا بتشحمن التبابيع من أتم ممهران مسهما دقانو زواد دباروا بمررداء نتن قدات فيستولا زهون دق أنستيو أجوخن أب قون خنا لنا نمباليوم مسكوبانا مقعازي حارات ترداديوم نتي مبتح أكايدومو نساتهم أب لعلزن أديتاتا قاتمو زلو حمان فيستولا أب دحري ولدون خيدقم ملأختي نمتحللاف كومو دما نتندق أنستيو مورالن تسفان نمسناق مخانو قليتهم أبتا قاتامي ميديكال دايركتر موكس هوسبيتال من دفرا دكتور سعر تسفو شوتونا نزلق معبالة بادو فيستولا كل تشحن سلاسان نموقع أب زقبر زلو تعري ممهران كالأي درجة دباروا مسهما دقالو زوا دباروا بمخان الجامم نمبركاتن نتحكمتي أدليتات تسفى نمسناقن زقبرو سناي تبقسو بمراد بزعبا حافشاو نتفتات ناي تتكال نبت أحتي زرزراو مبرهيبو أب عمدي نقح دمنا زمدنا سرحن تعنا أمرون تدهسيسو
ኣብ ኣፍ ዓበት ብምትሕባር ትካል ጽርበት ዕንፀይቲ ኣፍራሕ ንመንስያት ሞያዊ ስልጠና ይወሃብ ኣሎ። ኣብ ዓምዲ ወቕፋ ፍንያ ዝተፈላለዩ ዓለም ለኻዊ ስነ ጥበባዊ ፍጻሜታት ተዳሲሶም ንርኽቦም። በመስርሕ መምሃርን ምስትምሃርን ዘረጋገጹ ዓበይቲ ዓንኬላት ምዕባለ ርትዒ ፍትሒ ማዕርነትን ማሕበረ ቁጠባዊ ርጋእትን ብኣብነታት ተገሊጾም። ኣብ ጋዜጣ ሓዳስ ኤርትራ ንእርጋንን እንታይነቱን ኣቓልቦ ዝሃበ ጽሑፍ ወፂኡ። እርጋን ብልማድ ዝውሃቦ መግለጽ ኣሎ። ንሱ ከዓ በቲ ሰባት ክፍጸመሎም ዝደልይዎ ዕማም ዝዕቀን እዩ። ንኣብነት ፖለቲከኛታት፣ ስፖርተኛታት፣ ጥሮተኛታት፣ ከቢድ ናይ ጉልበት ሰራሕተኛታትን ዘይምጥን ምስ ዝኸውን ሸምጊሉ ወይ ኣሪጉሎ ይበሃል። እዚ ግን ሓፈሻዊ ኮይኑ ስነ ፍልጠታዊ መግለፂ እውን ኣይኮነን። ብመሰረት ተመራመርቲ ኣብዚ ዓውዲ ፍልጠት ዝነጥፉ ሰባት እርጋን ዝበሃል ናብ ዕድሜኻ ዓመታት ወይ ግዜ ምውሳኽ ማለት ጌቲን ኦልድ ማለት እዩ። በቲ ካልኣይ መዳይ ከዓ እርጋን ዝበሃል ኣካላት ስነ ህይወታዊ ተግባራቶም ማለት ፊዚዮሎጂካል ፋንክሽን ኣብ ግዜ ክንክዩ ወይ ከዓ ከቋርፁ ከለዉ እርጋን ወይ ኤጂንግ ይበሃል። ከም ሳዕቤኑ ከዓ ኣካላዊ ስነ ኣእምራውን ማሕበራውን ለውጥታት ንክህልው ይገብር። ኣብ ዓምዲ ኩርናዕ ተምሃሮ ጉዕዞ ብርሃን ኣብ ዝተፈላለየ ቅማረታት ማለት ሲ ብዙሕ እዋን ንገለ ኣምራት ወኪሉ ንረኽቦ ኢና። ብፍላይ ኣብ ፊዚክስ ንካፓሲታንስን ፍጥነት ብርሃንን ብቐረባ ክንዝክር ንኽእል። ብዛዕባ ብርሃን ንውሓት ማዕበል ማለት ዌቭሌንግስ ድግምጋም ማዕበል ፍሪኩንሲ ኳንተም ፊዚክስን ክንመሃርን ከለና ፍጥነት ብርሃን ቀንዲ መዕየይና እዩ። ፀዓት ምስ ርዝነትን ፍጥነትን ኣዛሚድና ክንመሃርን ከለና እንፈልጣ ህብብቲ ቅማረ ኣልበርት አንስታይን E=mc² ውን ብዘይ ርኽበት ፍጥነት ብርሃን ዋጋ ይብላን። ፍጥነት ብርሃን ክፍለጥ ምስ ተኻእለ ብዙሕ ለውጥታት መጺኡ ንሕጊ ተዘማድነት ዝወለደ እውን እዩ። ኣብ ዓምዲ ፍረ ጻዕሪ ንብድሆታት ናብ ዕድል ዝቐየረት ኣብነታዊት ሓረስታይ ጸገነት ዕቑባ ይተላለያ። እዚ ውሁድ መደብ እምበር መነባብሮ ስድራ ቤታት ኣማሓይሹን ጠለባቶም ኣማሊኡን ትርፊ ምህርቶም ብምሻጥ ተወሳኺ ኣታዊ ንኽረኽቡ ዝሕግዝ እዩ። ሓንቲ ካብ ተጠቀምቲ ናይዚ መደብ ኣብ ንኡዞባ መንደፈራ ኩደፈላሲ ኣብ ዝበሃል ዓዲ እትቕመጥ ኣብነታዊት ሓረስታይ ጓል ኣንስተይቲ ወይዘሮ እጸገነት ዕቑባ እያ። ወይዘሮ እጸገነት በዓልቲ ሓዳርን ኣደ ቆልዑን እያ። እንተኾነ በዓል ቤታ ጥዕና እናሰኣነ ኣብ ዝኸደሉ እዋን ምንጪ እቶት እታ ስድራ ክጎድል ክኢሉ ንዕኡ ንምምላእ ድማ ካብ ኮፍ ኢለ ዝውዕል እስከ ብምፍራይ ደርሁ ስራሕ ክጅምር ኢላ ኣብ ከረን ናብ ዝርከብ ትካል መፍረ ደርሁ ብምኻድ 300 ጨቓዊት ገዚኣ ከተፍሪ ጀሚራ። ካብዚአን ድማ እተን 700ዊት ዓኺኽን ብኡ ከዓ እግሪ ክትተክል ጀሚራ። ቀፂላ በሚኒስትሪ ሕርሻ ካብ ወፃ ሃገር ዝኣተዋ ናይ ሓደ መዓልቲ ጨቓዊት ኣለዋ ምስ ሰምዐት ኣብ ጥቓ ናብ ዝርከብ ቤት ጽሕፈት ሕርሻ ንኡዞባ መንደፈራ ብምኻድ ጨቓዊት ንኽትዕድግ ተመዝጊባ። እተን ጨቓዊት ምስ ኣተዋ ድማ ብዝተሰላዓላ ብጽሒት ኣስታት 300 ጨቓዊት ተዓዲላ። ኣብዚ እዋን ድማ ድሮ ዓኺኽን ኣብ ጽቡቕ ደረጃ ይርከብ ኣለዋ። ኣብ ቀረባ እዋን እንቋቑሖ ክወልዳ ስለ ዝጅምራ ድማ ንስድራ ክኢላ ኣብ ከባቢኣ ንዝርከብ ዕዳጋ ከተውርድ ትጽቢት ትገብር። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ብቤት ፍርዲ ዝተዋህበ ውሳነ ዳግማይ ክፈርስ ይኽእል ድዩ ብዝብል ዝቐረበ ሕቶ ካብ ኣማኻሪ ሰፊሕ መብርሂ ተዋሂብዎ። ኣብ ዓምዲ ተርምማ አንጭዋን ድሙን ካልኣይ ናይ መወዳእታን ክፋል ግጥሚ ንመን ትፈቱ መልሲ ግድል ሕቶ ተመሳቐለ ቃላት ዝኣመሰሉ ሓቂፋ ተጸንሓና። ኣብ ዓምዲ ደቂ ኣንስትዮ ወጻዓታት ደቂ ኣንስትዮ ብዝብል ኩሉ እኳ እንተዘይተባህለ ዝበዝሐ ሕብረተሰብ ዓለም ኣካሉ ዝኾና ደቂ ኣንስትዮ ብኣሉታዊ ርድኢታት ኣትሒትዩ ክጥምተን ጸኒሑ። ብኣካልን ኣእምሮን ድኹማት ፍጥረታት እየን ኢሉ ስለ ዝኣምን እቲ ዝግበአን ማሕበራዊ ክብሪ ክህበን ኣይጸንሐን። ከም ሳዕቤኑ እተን ካብዚ ሕብረተሰብ እዚ ዝተፈጥራ ደቂ ኣንስትዮ ታሪኽን ታሪክ ሓሳርን መከራን ኮይኑ ጸኒሑ። ኣብ መኣዲ ትምህርቲ ክካፈላ ካብ ገዛ ወፅን ፋይናንሳዊ እቶት ኣብ ዝረኽባሉ ዓውድታት ስራሕ ክዋፈራ ንመንበሪ ይኹን ንሕርሻ ዝኸውን መሬት ክውንና ኣብ ባይቶታት ክሳተፋ ኣብ ምርጫታት ክመርፃን ክምረፃን ብምርጨን ሓዳር ክገብራ ከምኡ ድማ ኣብ ጉዳያት ሓዳረን ማዕረ መጻምተን ወሰንቲ ክኾና ክፍቀደለና ይጸንሐን ይርከቦ። ሓላፊ ምምሕዳር ፎርቶ ሳዋ ኣቶ መንሱር ዑስማን ኣሕመድ ስትራቴጂካዊ ኣቀማምጣ ፎርቶ ሳዋ ቀንዲ ረቓሒ ሕርሻውን ንግዳውን ገስጋሳ ምዃኑ ኣብሪሁ።
ኣብ ዓምዲ ዝርዓ ወቅት ሰድ ኣብ ንኡስ ዞባ ነቕፋ ብዛዕባ ዝሰላሰሉ ዘለዉ ምዕበለታት ኣመልኪቱ ኣመሓዳሪ ንኡስ ዞባ ኣቶ ያዕቆብ እድሪስ መብርህ ሂቡ። ኣብ ዓምዲ ውሓታል ጥፈል ንህፃናት ዝምጥኑ ኣዘናጋዕትን መሃርትን ትሕሶታት ቀሪቦም። ኣብ ዓምዲ ኣልሰርዋ ኣልባሕርያ መፍረ ዓሳ ጽሩይ ማይ ዝወቕዖም ዕላማታትን ተዳሲሱ። ኣብ ዓምዲ ተቐሪር ብከላ ኣየር ብደረጃ ዓለም ኣብ ህይወት ዘስዕቦ ዘሎ ጉድኣት ተነጺሩ። ኣብ ዓምዲ ዴቨሎፕመንት መዓልቲ ክታበት ኣፍሪቃ ንትግባረታት መደባት ክታበት ኣብ ኤርትራ ብተዛማዲ ዘጉልሐ ኣጋጣሚ ምዃኑ ተገሊጹ። ኣብ ዓምዲ ስፖትላይት ገስጋስ ውሕስነት መግብን ምዕባለ ሕርሻዊ እቶታውነትን ኤርትራ ተገምጊሙ። ኣብ ዓምዲ ካልቸር ኤንድ ኣርትስ ዕቑር ሃብቲ መበቆላዊ ኣግራብ ንኡስ ዞባ ሞልቂ ተገሊጹ። ኣብ ዓምዲ Q&A ሳዋ ብመግለፂ ናይቶም ንወተሃደራውን ኣካዳሚያውን ትምህርቲ ናብኣ ዝወርዱ መንእሰያት ተዳሲሳ። ዝኸበርኩም ተዓዘብቲ ቴሌቭዥን ኤርትራ ንሎም ዝተዳለወ መደብ ዳሳስ ሕትመት ኣብዚ ይፍጸም። ሰላም።